سلام بلوتات هبدأ لكم وسناي سلام نعاكم لما عنتي بتعامل بأزي وسان دخون فيديو تراخيبنا لنا عبر استخدام تدرى أخو مدمه لما عنتي أبجزا رسنا لنا رأس متأمن بخمي كان عب بخم نخيل بتعامل بأزي وسان ترخونه نايب حق خاني تجبات رخونه مفتاحك هبونا بزخول مفتاحيتات كن زراربنا سلازنا بيوتيوبكم نجار نمر أي نفسكم المسحال تمتون ترى أخونكم قبلك عبوتايكم زلكم مساكم دلكم كارد حاوكم سبسكرايب بمبار بيتسبكنوا نفتا فيديو قبلكم أبزاي وتزي أكن عوتن زي كن عوتن سلام كن ركبن زي كن ركبن كن هبتبن زي كن هبتبن كن تعين زي كن تعين أبي هوت بحثيرو نيجاتيف بوزيتيف نجارات نخن ركب زي قبرنا حدا نجار انتر أهليو منش نايزون كلهم أبي هوت نارلو تسيتات اتناتنا سيلف كونفيدنس ويد ما تناجز زارسنا رسمت مماني اتمنتايسي أبي هوت نارلو كلهم متسيتات تقديحهم زوت وكافتنا عنا نجزارسنا زلنا امنتيو نحنا بزعبا جزارسنا انتر امنت كلونا خيلو كالو سبات بزعبانا قديتاي امنت دهبهم إذا عالم زي أو تشلمنا بمنطر إتي نجزا رسنا زلنا متأمماني أتمنتايسي أتا حجي النبرة زلنا هيوت إلنا أن نتوعى هيوت كابزي ناتنا سيلف كونفيدنس ويد ما كافتنا ناتنا رأس متأمماوي كافتنا أمنو نجرات كأو تقدي حسلة توزيو سلازي ينبعر بزقبا سيلف كونفيدنس انتاي مخانن بخمي كخنا عريان كم زلنا أتقنع دخنا من قدي كن كتل زلنا سيلف كونفيدنس بزقبا أنت رأى حدث كلبس كيلو علم ملء ولا أي منلو نسون ترى أبزع بجزاء رسوخ أمن كيلو كافتي اتزلوا نجر كمجبار والحد زعقته يدلن that's why خاني بزقب أصل confidence-نا كان عريلو نخل من قدتات اندانا دنا مبزحتو جزيون أبكم وخنسرح قديتا زخوننا مالتي تلازلو معانتي بتعم وسان دخونا أزي وسان دخونا فيديو كلونا قدمنا جن كم تايد مت تصل confidence مخنياتو اتسمعيتي كابي كم دمنج وخنردا أنت رأخينا نتسمعيتنا مستخال سنة خير اتسلف confidence دمنج ولن ويدما علنا دي يبلنا لينا نمزلن سلسته من قدتات مجمران رأي بدحري دما نابتن مفتحين كن كيدنا مالتي تلازي نفتا قدامي تخبلكم اتا قدامي تمنقدي سيلف كونفيدنس علنا دي يبلنا وي بزعبا غزا ارسنا زلنا امنت نفتشلا اوان كا محاسيان ترايكمني حدا قدم حجو زي نفلطو فتينا زي نفلط كيدنا زي نفلط نجر كنا تغبر كنجمر كلنا دخونه غاشا دخونه سمعيت اب سونتنا يمصيو فرحيو مبزحتو غزي سمعيت زدما منالبات كيدنا زي نفلط هاجر كنكيدن كلنا فتينا زي نفلط بيزنس كنفتن كنجمر كلنا ويون منالبات ناب حدار انتزياتينا وي دخونه فقراوي هيوت انتري حالينا ناب مرعانا بكال نجاراتنا بحدار نحسب انت هالينا حدش نجار فتينا زين فلت نجار سلخنا دخونا أبسونتنا قاشة دخونا سمعت دفرح عينت فرحي أبسونتنا وربلناي and after ساعات تي أخاني self confidence يبلين ويقول اتناتي رسمت ما نقرب جوري لون دابلنا مس جزء رسنا زلنا موجود شعي لجمر so حدا نجار انت عدين فلت أخونا بزح جزء قديتاي دفرحنا اتمنتايسي كيرني هزين فلت تنكيفني هزين فلت نجاري سوفتا أوانتي اتناتنا self confidence دفتش له ساعاتي حدا نجار انت عديت فلت أخونك بتيح كا خير كاريت فلت أخونك قرب دخون سجعت يفتري عبسونتك دخونه عبز حج ساعات تريو زلخم عم في الشغيل وي دخونه نجارات سمو جنين ودصوا على سب كاني نزا اوان زي ممزحته سب حليف واي كيف رحنا بدخونه بوتا دخده سبيلن اتمنتايسي حدا نجار بأمرها تراي ديت فولت انت اخونك بأمرها جنا تحسبو خجمر كلخا تاي كم دغات ما كايتفلطني خا انت يالو يتفلطني خا حدش نجارين عخا سلازي اون ذات بقى سبوت افتا وانتي او افتا نجارتي اخاني تناتك سيلف كونفيدنس لوز كتغبرت تجمري خا እዚ ግን እንታይ መሲልኩም ኮፍ ኢልካ ንኣብነት ኣብዛ እዋን እዚኣ እንታይ እዩ ነዚ ነገር እንተራእልና ኣብታ እዋን እቲኣ ክልተ መራፂ ይደለና ወይ ነቲ ነገር ተኸነተግብሮ ነቲ ደይ ንፈልጦ ነገር ክንከዶ ይደለና ወይ ድማ ኣይ ድሓን ስለ ደፍርሕን ክገድፎ እየ ክንብል ኢና ምናልባት ኣብዛ ካልአይቲ ድበልኩኹም ኣይ ድሓን ትረፈኒ ኢልና ኮፍ ንብል እንተረኣ ኮይና ሰልፍ ኮንፊደንስ ወይ ድማ ትርእሰ ምትእምማን ብካልእ መንገዲ ተረዲእና ኣለና ማለት እዩ እቲ ምንታይ ሲ ሰልፍ ኮንፊደንስ በተግባር ከድካ ኤክስፒሪየንስ ትገብሮም ብምድግጋም ድመጽእ ነገር ዳ ኣምበር ኮፍ ኢልካ እንተረኣ ተሓስቦ ሃሊኻ حساب ايكون سيلف كونفيدنس وي دما دخونه اب دخونه بوتا خوفيلكا وين اب جيم كيكركا لكع كم تاشمو زي سونتكا كتعب كم فتان وي دما سونتكا لاي سونتكا ጨዋዳታት ከተحيل ናይ ስፖርተኛ دخونه سونت محاس كم فتاني كوفيلكا زنገር زي ايكونني انترا بزغبا نافت جيم كيركا سبورت سرح انترا اخونكا بزغبا ابو دلو دامفل ترا تلعلو اخونكا اوف كورس اتناتكا قلاصمكا ቅርጽ ክሕዚ ግዴታ ልክዕ ከምኡ ኢሉ ኾን ደሎ ስለዚ እቲ ነገር እቲ ንደልዮ እንተረኣ ኮይና ኮፍ ኢልና ግን ኣይ ስለ ደፍርሕን ክገድፎ እየ ንብል እንተረኣ ሃሊና ብተኣምር ሰልፍ ኮንፊደንስ ናትና ኣይክዕረኒ ርእሰ ምንተኣምማንናን ኩሉ ግዜ ድወረደ እዩ ድኾን ስለዚ ብምድግጋም እዩ ድመፅእ ንሓደ ነገር ኣይትፈልጦን ኢኻ ጌርካ ኣይትፈልጥን ኢኻ ግን ክሳብ ዘይገበርካዮ ኣትኻ ኤክስፒሪየንስ ክሳብ ዘይገበርካዮ ሰልፍ ኮንፊደንስካ ትፍትሸሉ ወይ ተዕብየሉ መንገዲ የለን ማለት እዩ ስለዚ ኣሕዋተይ ነቲ ነገር ትደሊናዮ እንተረኣ ሃሊና
معالتها وانتا ايخن قبر دلنا انت رأيكم نافت دين فولت بوتا نمخاد انتاي نقراتي خفلت دلنا انتاي قبر دلنا دابنا بزقبا نابوشت آتينا نتنقرتي بمفتاش انتاي تدخل نقر كقات من دخل نقر انتاي عملت هم مدرخ وتي خا بابليك سبيكر كمان ترى اخونكم عم مدرخ وتي خا مزرام ترى اخوين دفر حكا اتناي مودعت هذا worst case scenario كقات مكان دخل انتاي ምናልባት ሰባት እዮም ክስሕቁ ካድኽእሉ ወይ ድኾነ ማለት ክብሉኻ እዮም ሳምቲንግ ድኾነ ነገር እዩ ስለዚ እቲ ዘ ዲቴይል ኣቲኻ ብዝግባእ ተዳሊኻ ብድሕሪት ሒዝካ ተዳለኻያ ነገር ከዓ ናፍቶም ሰባት እዮም ከተተግብሮ እንተደኣ ክኢልካ እቲ ናትካ ሰልፍ ኮንፊደንስ እንዳዓበየ ክኸይድ ዝኽእል ሓደ ሎ ጆን ሲ ማክስዌል ዝበሃል ብጣዕሚ ዓቢ ናይ ሊደርሺፕ መምህር እዩ ብዙሕ መፅሓፍቲ ፅሒፉ ኣጋጣሚ ሓተው ነይሮም ጋዜጠኛታት እንዳሓተተው ከለዉ ከመይልካ ኢኻ ቀሊል ኢልካ 2000 መዓት ሰባት ገለ ካብ 2000 ንላዕሊ ሰባት ኣብ ድልውዎ ቦታ ከይድካ ብቐሊሉ እንደይትፈልጦ ሰብ ዝናቱ መንኮብ እንዳተንከፍካ بقليل لفت الدراج سب كم ديل لخت الزارب كي الكاي بلومو نسخة أي سحقهم مجمرة بلوم I have done this 10,000 times كاب عسرت شيء إحنا لعليين جزء نزل نجار زكيريو مجمرة أفتي مجمرة دقبر النور كوان بتعمي سونا تيدن قد نيرو تحيزي زنبور كورقات كي ترفه بتعمي شح يدبل نيرو تناتي غوروري دغونه دحزن ነገር نيرو تاني مجمرة معالتي راحت يخوينا يلوم دحر ግን እንዳደጋገምكو خيدن كلخو لكع كم ام منقد كم مخار معرخ اندي قليل نبلوم نيرو سلازي is on the repetition ام دغغامي دلو تمستير يو سيلف كونفيدنس حاسبكا ابيلكا استنتينكا خمزدو تدخون إلكا تمصو زي كونه it's a pattern ማለት ደጋጊምካ በስምዒት ናብ ውሽጥኻ ኣቲኻ ተዳሊኻሉ ኣብ ተግባር እተውዕሎን ብተግባር ድግለጽን ነገር እዩ ስለዚህ ሕዋት እንተላ ኮፊልና ሰልፍ ኮንፊደንስ ከየብለን ከምዚ ኮ ንብል እንተላ ሓሊና ነቲ ደይን ፈልጦ በፂሕና ደይን ፈልጥ ነገር እንተላ ክንፍትኖ ደሊና ወይ እውን ንዑ እንተላ ንደልዮ ኮይና we need to go ብዝግባእ ተዳሊና ኣብ ተግባር ይኽንርከብ ደለና ስለዚህ ብዛ እዋን እዚ ኣይና ኻታናትና ሰልፍ ኮንፊደንስ ሉዝ ንገብራ ሶ ብሓንሳብ ድመጽእ ነገር የለን سرو تايمي كتدغاغمو كجمر كلخ حاله ነገር ግን ደይት ፈልጥ ነገር ክትፈልጥ መጀመርካ ፈቲንካ ዘይት ፈልጥ ነገር ክትፈልጥ መጀመርካ ተጓዒስካ ደይት ፈልጥ ረሕቀት ክትከይድ ክጅምር ከለኻ ነገራት እንዳቀለሉ ኸያም ድኸሉ ምክንያቱ ደይት ፈልጥ ክትፈልጥ ክጅምር ከለኻ ድኾነ ድስምዓካ ኮንፊደንስ ኣሎ ንሓደ ሰብ እስከ ደሓን ረእይዎ ይኹሞ ብጣዕሚ ሰልፍ ኮንፊደንስ ደልዎ ከምኡስ በቃ ሪስክ ወሲዲ ካብዚ ነገር ዝኣድሒንን እትብልዎ ድኾነ ሰብ እንተዳሃልዩ ብተግባራቱ ስለደተማርኽኩም ስለደረኣየኩም ይኹም ዳኣምርኩም ኢልኩም ቫሊዴሽን ትህቦ ደለኹም እትሰብት እንተደኣ ሓደ ነገር ደይ ተግብር ሃልዩ ወይ እውን በሐሳብ ጥራይ ኮፊሉ ማዓት ስኪል ተራሃልዩ ወላ ገለ ሃሎ ብዙሓት ሰባት ኣለው እዮም ከምኡ ማዓት ስኪል ሃልዩ ማዓት መጽሓፍትን ብቡ ካል ነገራት ገብሩ ኣብ ተግባር ግን ኣይርከቡን እዮም ድኾነ ድጎሎም ሰልፍ ስቲም ኣሎ ካበይ ድምንጩ ውልሴት ጽቡቕ ጌርና ፍተን ድሓር ንርእን ሰለስተ ኣበን ከርእኩም ጽቡቕ ጌር ግን እንታይ ኣሕዋተይ ነቲ ሰብት በቃ ብተግባር ደርእና ነገር ስለ ዘሎ እዩ ስለዚ ንሕና ከኣኒ ናብ ተግባር ክንጓዓዝ ጥራይ ደለና ደይንፈልጥ ነገራት ንምፍላጥ ንዑ ኻነ ደጋጊምና ክንገብር መሊስና ድኾነ ነገራት ከነስተኻኽል ክንዳሎ እቲ ዝኸፍአ ከጋጥመና ድኽእል ነገር እንታይ ምዃኑ ርኢና ንዑ ተዳሊናሉ ተደኣ ክነተግብር ኪድና ብቐሊሉ ትናትና ሰልፍ ኮንፊደንስ ድማ እንዳተዓረየ ዝኸይድ እዚኣ ድማ እታ ቀዳመይቲ እያ ናፍታ ካልአይቲ ተኸብለኩም ቅድሚ ናብታ ካልአይቲ ምሕላፍና ግን ኣሕዋተይ ሓደ ደማ ሓላልፈልኩም ሓበሬታ ኣሎ ንሱ ድማ ንመበል 13 ዙር ዝካየድ ሱርበት ተኻውለውጥ ንኹለንትናዊ ዕቤት ዝተሰመየ ብጣዕሚ ኣዝዩ ወሳኒ ድኾነ ናይ ብዙሓት ሰባት ሂወት ዝቕይር ደሎ ንክልተ ወርሒ ዝካየድ ናይ ኦንላይን ስልጠና ምዝገባ ጀሚርና ኣለና ኣብዚ ታሕቲ ደሎ ናይ ዋትሳፕ ናምበር ተጠቒምኩም ከኣኒ ምሳና ክትምዝገቡን ብዝግባእ ድማ እቲ ናትኩም ሰልፍ ኮንፊደንስ ጥራይ ኣይኮነን ጥዕናኹም ሰላምኩም ፍቕርኹም ብዝግባእ እውን ሕልምታትኩም ንኽትነብሩ ጀባእ ንብለኩም ስለዚ ናፍታ ካልአይቲ ተኸብለኩም እታ ካልአይቲ ብዙሕ ግዜ ትናትና ሰልፍ ኮንፊደንስ ወሪዱ ዲደሎ ወይ ጽቡቕ ዲደሎ እንፍትሸላን ወይ ድማ ትናትና ሰልፍ ኮንፊደንስ እንስእነላን ቦታ ኸ ዓይነት እያ እንተረኣልኩምኒ ምስ ነፍስና ምስ ሰባት ከነወዳድራ ክንጅምርን ከለና እዩ እዚ ነገር እዚ ኣብ መብዛሕትና ደቃጥም እዩ ምክንያቱ ብዙሕ ግዜ ምስ ትናትና ጽቡቃት ድበሃሉ ጎንታት ደይኮና ምስ ሰባት ነወዳድሮ እትናትና ኔጌቲቭ ድበሃሉ ኣብ ገዛና ደሎ ሕማቕ ንዓና ዘጓንፈና ደሎ ኔጌቲቭ ነገራት ምስቶም ኣብ ደገ ንሪኦም ወይ ንወዳደሮም ሰባት ምስናቶም ብሉጽ ዝኾነ ወይ ምስናቶም ብልጫታት ኢና ነወዳድሮ ከምዚ ክንገብር ከለና ኩሉ ግዜ ዊሉዝ አወር ሰልፍ ስቲም እትናትና ሰልፍ ኮንፊደንስ ወይ ድማ ትናትና ርእሰ ምትእምማም ካብ ካልኦት ሰባት አንጻር ስለ ንሪኦ ኩሉ ግዜ ትናትና ሰልፍ ኮንፊደንስ ምስ ወረደ እዩ ሶ ሓደ ሰብ ምስ ካልእ ሰብ ደይኮነ ክወዳደር ደሎ ካብ ትማኒ ከመይ እየ ደሎ ከኣነ ሎ ማዓንቲ ኢሉ ምስ ነፍሱ እዩ ክወዳደር ደሎ ዳ እምበር ናይ ካልኦት ሰባት ኣጀንዳ እንዳምፀኻ ናይ ካልኦት ሰባት ሂወት እንዳምፀኻ ምስ ትናትካ ሂወት እንተደኣ ተወዳድሮ ኮንካ ኩሉ ግዜ ኢኻ ነብሰ ምትሓት ድስማዓካ ኣይኮነን ዲ ኣሕዋተይ እዚ ነገር ዙና መብዛሕትና ደጋጥም እዩ ምክንያቱ እንታይ መሲልኩም ዊ ኣር ዩኒክ እኮ ኩላትና ዓይነት እኮ ኢና كما يكون حدا سبيلن كما خاز فيديو زي اتري على لخ حوي اذا فيديو زي اتري على لخ حفتي ولا حدا سبيلن اتمنتاي سي دي ان اي خمس انت دفتشو حبر قربت كخون خل
you know ዓሸራኸ ከይተረፈ ድኾነ ፈጣሪ ብምስሉ ገይሩ ክሰርሐክ እንከሎ there is something በኣኸ ገይሩ ክሰርሖ ደሊ you are unique fully እኮ ኣነ ንዓይ ናተይ ዕላማ ኣለኒ ናተይ መንገዲ ኣለኒ ኮነ ኢሉ ፈጣሪ ንዓይ you know እዚ ፍሉይነት እዚ ዓዲልኒ ዘሎ መብዛሕትኡ ግዜ ግን እንታይ ኢና ንኸውን እንተደኣ ኢልኩም ትናትና ሰልፍ ወርስ ወይ ትናትና you know self confidence ንባዕሉን ወይ ትናትና ደለና ክብርታት እንስእኖ ግን እታ ነብስና ምስ ካልኦት ሰባት ከነወዳድራ ክንጅምር ከለና እመንን ኣሕዋተይ ነብስኹም ምስ ካልኦት ሰባት እንዳወዳደርኩም ክትሕጎሱ ትፍትኑ እንተደኣ ሃሊኹም ወይ ክትዕወቱ ትፍትኑ እንተደኣ ሃሊኹም you will lose በቃ ኩሉ ግዜ ሉዝ ምግባርና ዘይተርፊ እቲ ምንታይሲ ኣብዛ ዓለም እዚኣ 8 ቢልዮን ህዝቢ ኣሎ ምስ ተረፈ ህዝቢ ክንወዳደር እንተደኣ ኢልና ድቕድመና ብድኾነ መንገዲ ድቕድመና ኣይሰኣልን እዩ ግን እንታይ መሲልኩም ፈጣሪ ንኹላትና ዝቐረበልና በረኸት ከም ዘሎ ክንርዳእ እዚ ግንዛቤ እዚ ክንሕዝ ምስ ካልኦት ሰባት ምውድዳር ዘይኮነ ምስ ነብሰይ ተወዳዲረ ፈጣሪና ዓይ ዝቐረበለይ በረኸት ንምቁዳስ ክዳሉ ንብል ተረኣ ኮይና ሰልፍ ኮንፊደንስ ከነማዕብል ንኽእል ኢና እቲ ምንታይሲ ምስ ካልኦት ሰባት ዘይኮና ንወዳደርና ምስ ነብስና ኢና ንወዳደር ዘለና ኣሕዋት you know ወላ ሕራይ ድሓን ተለማሚድና ገለ ጌርና ንሓደ ሰብ ክንመስል ወላ እንተፈተና እንተተወዳደርና ቀዳማይ ዘይኮና ንኾን ካልኣይና ንኾን እቲ ምንታይሲ ንሕና ክንኮኖ ዝግበአና ካልእ ብሉፅ ዝኾነ መንነት ነይሩ እዩ እቲ ካልእ ድኾነ ሰብ ከዓ ንዕዱ ተባህለ ድኾነ ሂወት ኣሎ ወላ ተለማሚድና ነቲ ሰብ እቲ ክንበፅሕ እንተፈተና ካልኣይና ንኾን which is ዓይነትና ንስእኖ ኣለና even ፈጣሪውን በኣና ክሰርሖ ዝኽእል ነበረ you know ዓለም ሰብያ ትስእን ደላ ንዓያ ትስእን ደላ ንኻልእ ሰብ ተላ ድመስል ሃለየ ስለዚ ካብ ምምስሳል ወይ እውን ካብ ምውድዳር ውፅእ ኢልና እንተደኣ ናይ ባዕልና ኮፍ ኢልና እንታይ ዕላማይ እንታይ ንዓይ ደሐጉሰኒ ኣበየ ክበፅሕ ደሊ እንታይ ነገራት እዩ ንዓይ ዘድልየኒና ኮነ ኢልና ኮፍ ኢልና ናትና ዕላማ ከነውፅእ ክንክእል ኣለና እንተደኣ ከምዚ ክንገበር ክኢልና ንዕላማና ከዓ መዓልታዊ ንነብር እንተደኣ ኮይና ምስ ካልእ ሰብ ዘይኮንና ንወዳደር ካብቲ ማለ ዝነበርኩ ኣነ እየ ሎሚ እንዳተወዳደርኩ ድኸይድ ስለዚ ከምኡ ክገብር ተደኣ ጀሚረ ከዓ ምስ ካልኦት ሰባት ምውድዳር ገዲፈ ምስ ነብሰይ ስለድኹን ድኾነ ነገር ክፈልጥ እየ ድኾነ ነገር ክርዳእ እየ እታ ደንበብኳ እታ ድፈለጥኳ እታ ተገንዘብኳ ነገር ከተግብራ ክጅምር ከለኹ ከዓኒ ፅባሕ ፀሓይ ክትበርቕን ከላ ዝሓሸ ዓይነት ሰልፍ ኮንፊደንስ ወይ ድማ ዝሓሸ ዓይነት ርእሰ ምትእምማን ይድልወኒ ስለዚ ሓደራኹም ኣሕዋት ምስ ካልኦት ሰባት ምውድዳር ዘይኮነ ነቲ ዕላማና ክንግዛእ ክንክእል ኣለና ኣብ እሙርና ድኾነ ድረኣየና ዕላማ እዚ ናይ ሂወተይ ነው ወሳኒ ነገር ኢልና እንተደኣ ብዛዕባኡ ክንሓስብ ክኢልና ንዕኡ ኻ ክንሰርሕ እንተደኣ ክኢልና ምስ ሰባት ምውድዳር ገዲፍና ምስ ነብስና ክሳብ ዝተወዳደርና ዕቤት ይድህበካ ስጋ ምስ ነብስና ክሳብ ተወዳደርና ዕቤት ይድበና እዚ ነገር እዚ ምክንያቱ ዘይፈለጥና ነገር እንዳፈለጥና ነቲ ዘይፈለጥና እንዳተግብርና ክንከይድ ከለና ሞር ኮንፊደንስ እንዳተሰምዐና ዘይንፈልጦ ነገር ከነተግብሮ ክንጅምር ከለና ከዓኒ ሓድሽ ድኾነ ርእሰ ምትእምማን እንዳማዕበልና ኢና ንኸይድ እዚኣ ድማ እታ ካልአይቲ መፍትሒት እያ ናፍታ ሳልሰይቲ ከብለኩም እታ ሳልሰይቲ ልክዕ ከም ሓደ ክሮኒክ ድኾነ ወይ እውን ሕዱር ድኾነ ሕማም ንመብዛሕትና እተጥቅዓና ፍላይ ካብ ሕብረተሰብ ከዓ እንታይ እንተደኣልኩምኒ ከይብሉ ንምባል እዩ ኣብቲ እዋን እቲ ኢና ትናትና ሰልፍ ኮንፊደንስ ወይ ድማ ትናትና ርእሰ ምትእምማን ንእስኖ እቲ ምንታይሲ እንተደኣ ኣነ ሰብ ከይብለኒ እንዳበልኩ ንነብሰይ ኦልሬዲ ኢለያ ነቲ ሰብ እቲ ከይብለኒ ኢለ ናብ መድረኽ ዲ ናብ ካልእ ነገራት ዲ ናብ ሰባት ድወፅእ እንተደኣ ሃለየ በቶም ሰባት ክብሉኒ ኢሎ ዝሓስቦ ነገር ብኡ እየ ድእሰር ኣለኹ ትናተይ ሰልፍ ኮንፊደንስ ከዓ እንተይሎምኒ ምውራድ ዶ ይተርፍ እዩ ሓደ ደገርምኩም ነገር ክሳብ ሕጂ ድበፅሕኩ ኣነ ብነብሰይ እውን ክሪኦም ከለኹ ብስራሐይ እውን ብዝግባእ ድሪኦ እንተደኣ ሃልዩ ከዓኒ ሰባት ከይብሉን እንብሎ ኦልሬዲ ንሕና ነብስና ንብላ ነገር ስለ ዘሎ እዩ እቲ ሰባት ከይብሉን እንብሎ ነገር ወይ ድኾነ ሰዓት ተባሂልና ኣለና ወይ እውን ድኾነ ሰብ ኢልና ኣሎ ካብ ህፃነትና ክኸውን ይኽእል ወይ እውን ኣብ ድኾነ እዋን ናይ ጊዜያትና ዕድሜና ክኸውን ይኽእል ድኾነ ሰብ ስለ ድበለና ኢና ከይብሉን እንዳበልና ነታ ንሕና ብውሽጥና ኦልሬዲ ንነብስና ኢልናያ ዘለና ነገር ካልኦት ሰባት ንኽብሉና ንፈቅደሎም ብጣዕሚ ድገርመኩም ንሕና ንገዛእ ርስና ዘይበልናያ ነገር ካልኦት ሰባት ኣይብሉንን እዮም ከይስሕቁኒ ጥራይ ከምዚ ጥራይ ከይብሉኒ ደፋር ደብሉ ንኾኑ ሓፋር ደብሉ ንኾኑ ሰባት ምባሎም ዘይተርፍ እዩ ካብ ምባሎም ድሕር ኣይብሉን እዮም ናይ ባሓቂ ነብስኻ እንተገለፅካ ሙሉእ ኮንፊደንት ኾንካ ገለ ነገራት እንተገበርካ ገለ ነገራት ኣውፅልካ እዮም ናይ መወዳእታ ወላ ፅቡቕ ነገር ሰሪሕካ ንሰባት ዝጠቅም ነገራት ሂብካ ሰባት ገለ ኢሎም ድኾነ ኮመንት ድኾነ ርእይቶ ህቡኻ እዮም ስቕም ተበልካ ድኾነ ነገር ብልካ መሊስካ ተዛረብካ ድኾነ ነገር ትበሃል ሰባት ምባሎም ዘይተርፍ እዩ ኣብታ እዋን እቲኣ ሰባት ከይብሉን እንብለላ ግዜ ከዓኒ ሽዑ ሰዓት ኢና እትናትና ሰልፍ ኮንፊደንስ ሉዝ እንገብሮ ንሕና ነብስና እንታይ ንብላ ኣይተወሳኒ ነገር ንሕና ድበልናያ ነገር ብውሽጢ ስለ ዝርድኡ ሰባት ከዓኒ ኤነርጂና ኣንቢቦም እቲ ከይብሉን እንብሎ ዘለና ነገር ምባሎም ዘይተርፍ እዩ እዚ ብጣዕሚ ወሳኒ ምስ ሰልፍ ኮንፊደንስ ብጣዕሚ ዝተተሓዘ ወሳኒ ዝኾነ ነገር እዩ ካበይ ይመፅ እዩ እንተደኣ ኢልኩምኒ ድማ ምናልባት እዚ ነገር እዚ ድመፅእ መብዛሕትኡ ግዜ ድመፅእ ካብ ህፃነትና እንዳዓበና ክንመፅእ እንከለና ብፍላይ ክሳብ 12 ዕድሜና ኣከባቢ ደሎ ድኾነ ብገዛውትና ድዩ ኣብቲ ንሕና እንዳዓበናሉ ቦታ ድዩ ኣብ ትምህርቲ ቤት ድዩ ኣብ ድኾነ ሰዓት ድኾነ ሰባት ሲሕቆምና ምናልባት ናብ ድኾነ ፕሬዘንቴሽን ውፅኢልና ሰባት ሲሕቆምና ክኾኑ ይኽእሉ እዮም ወይ ድኾነ ወላዲ ገለ ኢልና ክኾን ይኽእል እዩ ወይ እውን ድኾነ ሰብ ገለ ኢልና ክኾን ይኽእል እዩ
أفتا أوان تي أخاتنا سلف كونفيدنس لوزينا نقبرو باترناتنا خوينو أمن فسنا تقرك إريز ترف بتعمي دقرمكم نمنتاي انت رايلنا قلعه كفوت يدخون امرو بمجمرا خفت كولدن كله ساب كونشسلي بتعم كفوت يدخون امرو يدلو وات ايفر نسخم تلبو ነገር بفلاي اب ህፃናት دخونه اوتوريتي لنا نحنا مخنيات خابهم حافيلنا ስለنركب شوم اب تحت ስለደለው دخونه اوتوريتي ነገር ይደስምዕት ናትና ቆመት ሓፍ ምባል ስለዚህ ገለ ነገር ክትብሎም ከለኹም ቀጥታ ናፍተ መንፈሶም ይዳአቱ ስለኾነ ነገር ተባሂልና ክንኮን ንኽእልና ህፃንነትና ወይ እውን ኣብ ድኾነ እዋን ዕድሜና سوز نجار زخاني أبناتنا أمر عاتي دخونا ساعات سبات إلى من هذا نبر نجار بحج ساعات ندامة تسمعي تخرب بشنا خالي يزان نجار زي أخي أنا خنستها خلان ترى أخوينا سيلف كونفيدنس بزقب أنتي مخان مرد أدلينا له سيلف كونفيدنس تدقلت نجار بالعلى نريو إذا أمبر نت سيلف كونفيدنس نخنا منش نجبر كم زربوا يكون كافيت أنا نتنا دعاتو there is a self image سلسته نجارات لايرات هالو ويك سلسته layers هالو سيلف كونفيدنس كم بالكنا تقدم يوصلنا دخول نجار سيلف إيميج وكأن نفسنا دري إلو مسلي سو تمسلتي كافت أنتنا خون خل وين جل سب كأني لك كافت أنتو كم تخفوت نبرة عمرو بدحريون تنات ساب كونشس مايند كفوت رخون على مخنيات دخول نجار كسمع عن كله دخول نجار تأرفري قالت خلو سبادي كسحقو خان كلولي دخول دوت باترن علوي سو مجمراتنا سيلف إيميج نفسنا نري إلو من قدي كنك إيروخن كإلالنا أبوي دلو توصلنا نجار دحري دا أمبر عم بدرخكم وتجلخ نجبر سوات كسحقنا ويجلن كله دخونا خننقط بدحري ورهات نخنكون ويلبنا خهرم ما عاد كار نجارات دقاتم شعينا على سيلف كونفيدنس لوز جيرنا أنا بلنبر تقدم لير بتحت خوينو نتناتنا سيلف كونفيدنس دمت it's our self image اتناتنا self image نفسنا زلنا مسلي ስለስተቀዳማ ይከነስተካከሉ ደለና ንስዩ እዝን ምትግባር ተሓደ ክንወስዶ ንኽእል መንገዲ እንታይ እንተራልኩም ብፍላይ ከም ዝደወልኩኹም ኣብ ህፃንነትና ወይ እውን ኣብ ድኾነ ዕድመና ሂወትና እንተደኣ ሰባት ሲሒቆምና ድኾነ ደሕፍር ስምዒት እንተደኣ ሽዑ ተሰሚዕና ወይ ድኾነ ነገር እንተደኣ ሃልዩ ኣብቲ ሽዑ እዋን ዝተባሃልናዮ ነገር ኣብ ኣእምሮና ነምፃዮም ኣብ ሕጂ ሰዓት ልክዕ ዓይንትና ዓሚትና እቲ ሽዑ ዝተባሃልናዮ ግዜ እቲ ሽዑ ዝተባሃልናዮ ነገር ኣብ ኣእምሮና ከነመላልሶ ክንጅምር ከለና እንታይ ዓይነት ስምዒት ሰውነትና መልሲ ድህበና ወይ ድኾነ ክንራባበሽ ዲ ድኾነ ዓይነት ናይ ፍርሒ ዲ there is something ድኾነ ሰውነትካ ድህበካ መልስሎ ዓይንትና ንዕድምቶ ሞር ትኹረት ጌርና ነቲ ስምዒት እቲ ንምስጥ ንጋድዩ ሞር እቲ ስምዒት እቲ ብዘስተኣናገድናዮ መጠን ነቲ ሽዑ ሰዓት ደጋጥመና ነገር ከኣኒ انت راخن سمعنا فقينا ليقرن دابلنا له ندالققنا هنا نخيدنا سلازي كوف نبل مو بدخونه بوتا نعنا بدي تعملنا بوتا خوفينا نتي بشعو ساعات دقاتمنا نجر بأمرنا عند حسبنا منالبات سبات اب مدرخ وطينا دي مشي قمنا ويا بتصانتنا دخونه نجر دينا تباهلنا نعو خان صبو غيرنا فيل نغبرو عينه دمولينا بزح غزي سلنا هدمي تسمعي تخاوانا زي طف فيتن فيت كنغطمو انت راخينا ግን يقرأ يللو خبك از نجر زي يوصلي انت ادابلنا داس تسمعتي اندا تسمعنا ابينا يكفلنا سونتنا اخ مور تنس دخونه انرجي دلو عندها تختلنا نتي انرجيتي بخمس منقد يقرا خنبلو انت راخينا تناتنا سلفي ايميج اندا تغير كاب كيبلوني خمس خيكون دبل سمعيتا دما نص اندا خناينا نخيل تتقدميت نسا تخالئتي وسانيت نجر دما تالير وي كاتا تخالئتي لير نرخبنا سيلف كونفيدنس كا سيلف توكي حدا غزي مس نفسكم عليكم تفضلوا تحرق كالي اجوخا تخلي خابلك تحرق عند خونه رياليتي يمصلكا ودغ ستوري اخياني خا ازنت النغرات فطيرو خمز غيرو ناب كمز عينت هيوت اتينيري غدف كمز خيتخون از خيتفطر بلكاي ممزحتو نسمعو خا انتጫው دبل عاو دزارب دخونه اي تخلني خاي كوني كمز بلكا نو اخا تسمع سون افتا سباتيا وي كافتا اوانتيا انت رانتي اي كلني دبل دمص بوشطخا خمص انكلو تسمعوا نعو اي سمعني انه يخئل انت رات بالكونكا بافكا ويدما مسو تزرارم انت راخونكا نتقينا تتاوشت تودو انت راخونكا بدحري دما سيلف كونفيدنس كا داتا قلت ايده خير ግን كمزي اطراكي يبل نز طراكي كون نتا امرخ خمز دبلكا نعو تسمعوا انت راخونكا كل غزي يلوز يور سيلف كونفيدنس اتنات كا سيلف كونفيدنس تسونيا ስለዚህ መጀመሪያ ነተ ሰልፍ ቶክቲ በዝግባ መስተخخ علي زدل معناتي ስለዚህ እዚኣ ወሳኒት ነገር ኣብታ ካልአይቲ ሌየር ትርከባ ኣብታ ሳልሰይቲ ብድሕሪ ትናትና ኮንፊደንስ ድግለጸሉ ሌየር which is ዝቡሽጥ ኮይና ያዘና ነፍስና ዘለና ኣራኣያ ወይ ካትና ኣና ደለና ቡሽጥና ደለና ምስሊ ብድሕሪ ድማ ከይብሉን እንዳበልና ድኾነ ሰልፍ ቶክ ነምጽ ቡሽጥና ንዑ ከነስተኻኸሉ እንተዘይኪልና ትናትና ሰልፍ ኮንፊደንስ ወይ ሉስ ክንገብረና ወይ ድማ ሰላም ክኾውኔ ተሳልሳይ ሌየር ንሱ ወይ انت رأى ديولنا خوين سيلف كونفيدنس ወይ ዝድብለኩም ደለኹ ኢሜጅ ብውሽጥና ደለና ምስሊ ድናኣሰ ድደቀቀ ወይ እውን ከይብሉን ናብ ድብል ሰልፍ ቶክ እንተ ደኣና ኣቶ ኮይና ኦፍ ኮርስ እንዳናኣስና
ولا ሰውነትና ባዕሉ እንታይ ይባል ሺቨር እንዳገበረ እንዳተንቀጥቀጠ ወይ ድምጽና እንዳተዓጻጸ ወይ ወንድ ኾነ ረሃጽ ስዊት ግላንድስ ንዑ ድፈጥሩ ወለው ተሓሳብ ኮይ ስነ ልቦና ኮይኑ ዕደምጽ ስለዚ ኣብቲ ስነ ልቦና ብዝግባእ ምስራሕ እቲ ናትካ ሰልፊ ኢሜጅ ብዝግባእ ምስትኽኻል ብድሕሪት ንዓኻ ምስ ነፍስኻ ትዘራረበሉ ሰልፍቶካ ብዝግባእ ብምስትኽኻል ብድሕሪ ኢኻ ከኣኒ ነቲ ናትካ ሰልፍ ኮንፊደንስ ተስተኻኽሎ ስለዚ ኣብ ውሕዳት ደቃይቕ ኣብዘን ተሪፈናና ደሎ ንእሽተይ ደቃይቕ ከኣኒ ነዘን 5 ነገራት ብምትግባር ነታ ሰልፍ ኮንፊደንስና ብዝግባእ ካብ ሱራ ብኸመይ ከም ንመልሳ ክንርኢና ተወሰነ ደቃይቕን ናፍተን መፍትሒ ድማ ከብለኩም ናይ ብዙሓት ሰባት ሂወት ዝቕይር ደሎ ንመበል 13 ዙር ዝካየድ ሱርበተኻ ለውጢ ንኹለንተናዊ ዕብየት ዝተሰመየ ናይ ኦንላይን ስልጠና ምዝገባ ጀሚርና ኣለና ኣብዚ ተሓትረሉ ናይ ዋትስኣፕ ቁፅሪ ተጠቒምኩም ክትረኽቡና ትኽእሉ ኢኹም ኣብ ክላስ ኣራኽበና ሶታ ቀዳመይቲ ተናትና ሰልፊ ኢሜጅ ከነስተኻኽል ዘለና እሳ ንምግባር ታወሳኒት ነገር ድማ ኣፍታ ሕጂ ክንገብራ ንሓስብ ዘለና ነገር do you believe you can do it እምነት ኣለና ድዩ ድኾነ ድህበና ስምዒት ኣሎ ድዩ እቲ እምነት ድፍጠር ካብ ስምዒት ስለዝኾነ እዩ ስለዚ ነቲ ነገር እቲ do you believe that you can do it ንሓደ ነገር ንኣብነት ኣብ መድረኽ ተራ ወፂኻ ሰባት ዛረብ ኮንካ ንምንታይ ኢኻ ንዑ ክትገብሮ ደሊኻ ደለኻ ምክንያቱ ዕላማ ይንሱ ብኸምኡ ፅቡቕ ነገራት ንሰባት ከመሓላለፍ ደልየ ኣለኹ ሳምቲንግ ስለዚ እዚ ስምዒት እዚ እንተሃሊካ ፅቡቕ ወይ ቋንቋና ክትመሃር ዲኻ ደሊኻ ገለ ዲኻ ደሊኻ ንምንታይ ኢኻ እቲ ቋንቋ ትደሊኻ do you believe ነቲ ቋንቋ እቲ ብዝግባእ ከም ትዛረቡ ከተኣምን ዶ ይሲ ንምንታይ እዚ እንተረኣልኩምኒ ካበይ ድመፅ ወይ እቲ እምነት እንተረኣልኩምኒ እንተደኣ ነቲ ቋንቋ እቲ ንምንታይ ከም ትመልኮ ደለኻ እንተደኣ ሪዝን ሃሊካ يحاف سمعت على كحج مخنيعة قانقات بزقبة أنت على ميديو سرحك سرحي سرح من سرحك وسدراك حق زي كم زخ قبري دبل سمعت أنت على كا of course تنات كأمنت ندال على تنات كموتيفيشنون تبغى ندخلنا ندات تساسعك نقدر أنا بتكبر ندخل كها تخيل تخيل أي تناتنا سيلفي إيميج نستخدم لا وسانيت نقدر ما you have to see yourself اتسخات دولي نقدر كتتجبر نكلها بعمرها مجمر يعني تنقدر تختار دو أخذ كأل على كا بزقبة أكتر دالو كتكأل على كا مالك لذي أمراوي مدلاوي يدلي أتمنى أتان نسخات رليا هيوت تفلفل كابو أمرخا سلازي أقدم كابو أمرخا ياخد كرت على you have to start from the end with the mind أبو أمرخا أتسخا كتزارب كلا خادي confidence كا قلت كولودي من سوات بس قبع تناتكا energy خد قلت إنك لها ويت سخا تحسور لها نجر كتتجبر إنك لها نفسها خطري أخذ كلا على دقاقي مكان نزنا جرزي حنساب دقبر يكونن مشات كتدق اسم كلها في اللاي ويون ساعات عبد الرخو قال وانا نفسها دقاقي مكان تنقر تنقرها كتجبرون كلها ما خطري أنت أخيلك ناتكا سيلفي إيميج ندات غيري دخيل تاسال سيترما نتا كبلوكم صنحكو سلفتو كينا كنستاخل على الناس زغبركو انت غبركو مبالو زي ترفي سلازي سب كيبلن دحريت هايبلني وات ايفر سب يبل نسب دغود نجر نسب ديطقم نجر طراي اي غبر مبر نسبات تطقم يلون ترى حسيبه نت نجر تخته سبب لني نعمنت انا خمزي لا انا نعاكم تطقمي نعاكم يطقمي دولكو نجرات نباكم بصح لكم اب كومنت كن دغونه سب بخاله منقد ترديو نيجاتيف نجر كغبر لي خيلي كساب حجوكا يلن فتاري مسغانا يكون الحمد لله ግን እንታይ መስይልኩ ዶ አሎ ለኾነ ሰብ ከጎደካ ፍትኒ ብፍላይ ኣብ ሓፀርቲ ቪድዮታት ገለ እንተ ኮይኑ ስለዚ ይርደካ ደኾነ ድብለካ ነገር አሎ ድብለካ ነገር አሎ ደኾነ ድበካ ኔጌቲቭ ለኾነ ኮሜንት አሎ صحደ راحዋት ከይብሉኒ እንዳበልና ናትና ሰላም እንዳሳአና ናትና ኤነርጂ ሉዝ እንዳገበርና ነኻልኦ ሰባት ከነሐጉስ ኢልና አይነጻር መጀመሪያ ንሕና በቃ ሰላም ድህበና ንሰባት ካ ደይጎድ እንተ ኮይንት ነገርቲ ይበሉ በቃ ንኽብሉና ወንፍቀደሎም ክብለኩም ዝደለ ስለዚ ሓደራኹም ኣሕዋት እዛ ነገር እዚኣ ሰልፊ ቶክናትና ምስትኽኻል በቃ ከምዚ ከይብሉን ጥራይ ገለ ደሓን ሰላም ህበን እንተ ኮይና አይ ቅንዕ እንተ ኮይኑ ወላ ደበሉ እንተበሉ I will do it ክንብል ክንክእል ኣለና እዚ ድማ ብቐጥታት ናትና ሰልፍ ኮንፊደንስ within a night በቃ ኣብ ሻዓማ ኣብታ ለይተቲ ኣባይ ድመልሳ ስለዚ ነዚ ኣነ ተግብራ እታ ሳልሰይ ተራብዒት ድማ እንታይ አንተ ረአልኩምኒ ይሲ ብዙሕ ግዜ ፐርፌክት ዝኾነ ታይም ንጽበይና ሰልፍ ኮንፊደንስ ናትና ከነብል ተራእኹና ዝኽገብር ኣለና ከም ትኽገብራልኒ we need to be perfect ከምኡ ንሓስብ we don't need to be perfect perfect ክንኩን ግን ግዴታ ኣይኮነን እንተ ደኣ ፐርፌክት ክሳብ ድኾን ክጽበኤ ንብል ሃሊና ወላ ክሳብ 1000 ዓመታት እንተኸድና ብተኣምር እዚ ነገር ኣይከነስምሮን ኢና ኣሕዋተይ ሽሕ ዓመታት ወላ ተዋሂብና ፐርፌክት ንምዃን ተራ ንፅዕር ሃሊና no we need to start now በቲ ዘለና perfect كساب بتزلاتنا نجر كنجمر كنكرالنا perfect كساب نخون نتصبن ترى أخوينا كperfect كساب نخون نتصبن سب أتي مش كله نيجاتيف نجارات ويو مش كله دخمتاتو لو مدي جمر سب تدبلت أسابي دحرته سنة عمتات مالك سلازي please now is the time حجي أتاجي بتزلاتنا بتنفلت عن إحنا نجمر ما أترين فلت نجارات كقص ندابل فت أرندا ندامل لنا ندات مهارنا أمود أتوقعت ناتنا سلف confidence ندا عم ببين خير so please أحوات
ፐርፌክት ዝበሃል ታይም ከም ዘይ ለተረዲእና ሕጂ ንጀምር እታ ናይ መወዳእታ ሓምሸይቲ መፍትሒት ክትኮነና ትኽእል ከዓኒ እኹል ዝኾነ ምድላዋት ነግበር እኹል ዝኾነ ምድላዋት እንተደኣ ክንገብር ክኢልና ፕሪፔር እንተደኣ ጌርካ ብዝግባእ ደይትፈልጦ ነገር ትፈልጥ እንተደኣ ኮንካ ነቲ ነገር ተኻ ደጋጊምካ ሰባት ኣብ ደይብሉ እንተደኣ ትለማመድ ኮንካ ስጋብ ዝተለማመድካ ክሳብ ዝተላበስካ ኣይከሸግረካን እዩ ስለዚ ብዓበይቲ ነገራት ወላ ይፅንሑልና መንሶም በቶም ንኣሽቱ ነገራት ንጀምር ኣብ መዓልታዊ ንገብሮም ተግባራት እንታይ ዓይነት ለውጥታት ከምፅእ ደለኒ ኢልና ኣብኦም ንዳሎ ንዖም ካኒ ፐርፌክት ክሳብ ንኸምፅእ ባይገዲፍና ደጋጊምና ክንገብሮም እንተደኣ ክኢልና እቶም ንኣሽቱ ኣተግቢርና ዝረኸብናዮ ኮንፊደንስ ነቶም ዓበይቲ ነገራት ብቐሊሉ ንኽነተግብር ክሕግዘና እዩ ስለዚ ሓደራኹም ኣሕዋት ነዘን መንገድታት እዚአን ብዝግባእ ብምጥቃም ትናትና ሰልፍ ኮንፊደንስ ድማ ከነዓቢ ንኽእል ኢና ክብለኩም ደሊ ሓደራኹም እዛ ምናልባት እዛ ቪድዮ እዚኣ ትጠቕሙ እያ ትብሎ ሰብ ከዓ ሼር ግበሩሉ ኢኹም ሳብስክራይብ ከይገበርኩም ትምልከቱ ብዙሓት ሰባት ስለ ዘለኹም ከዓ ኣሕዋተይ ንዓኹም ደይተሓሰይኩም ንሕና ግን ንካልኦት ሰባት እቲ ናትና ኣገልግሎት ሞር ንኸነብፅሕ ስለትሕግዘና ሳብስክራይብ ምግባር ከይትርስዑ ኢኹም ብጣዕሚ ካብ ልቢ ንግዜኹም ከመስግን ደሊ ናይ ሎሚ ቪድዮ ኣብዚ ክውድእ ሰብ ዝቕፅል ክሳብ ንራኸብ ሰናይ ሰላም ንዓኹም ናይ ብዙሓት ሰባት ሂወት ዝቕይር ደሎ ንመበል 13 ዙር ዝካየድ ሱርበተኻዊ ለውጢ ንኩለንተናዊ ዕብየት ዝተሰመየ ናይ ኦንላይን ስልጠና ምዝገባ ጀሚርና ኣለና ኣብዚ ተሓትረሉ ናይ ዋትስኣፕ ቁፅሪ ተጠቒምኩም ክትረኽቡና ትኽእሉ ኢኹም ኣብ ክላስ ኣራኽበና